ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍኪ ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? When I was 11 years old, my mother tried to sell my sister's coat to a drug dealer. She used to sell things around the house to get high, the toaster, her shoes, my bike, anything. The Thanksgiving turkey one year out of the freezer, I mean, anything to get high. ካብ ውልፋት ሓሽሽ ዝኾኑ ወለዲ ተወሊዳ ብድኽነት ኣብ ኒውዮርክ ዝዓበየት እያ። ድሕሪ ሞት ወለዳ ናብ መዕቆቢ ዘኽታማት ምስ ኣተወት፣ ንነብሳ ኣብ ዕድመ ግርዝውናኣ ትርከብ ግዳም ሓደር ኮይና ረኸበታ። ኣብ ህይወት ኩሉ ካብ ዝነበራ ግን ከኣ ሃንደበት ዝኾነ ነገር ናብ ዘይብላ ዝተጓዓዘት እያ። ኣደኣ ሞይታ፣ ኣቦኣ ተጸሊሉ፣ ኣብ መዕቆቢ ዘኽታማት ኣተወት። እቲ ኣብ ህይወታ ከም ዝዓበየ መልኣኽ ትርእዮ ዝነበረት ኣኮኣ እውን መይቱ፣ ግዳም ሓደር ኮነት። ሃንደበት ኩሉ እቲ ዝነበራ ዘይነበራ ኮነ። ይዝከረኒ ትብል ንሳ፣ ህይወት ናብ ሕማቕ ክትቅየር ትኽእል ካብ ኮነት፣ ናብ ጽቡቕ እውን ክትቅየር ትኽእል እያ ዝብል ስምዒት ካብቲ ዝዝክሮ እዩ። እወ፣ ህይወት ብቕልጡፍ ክትቅየር ትኽእል እያ፣ ጥራይ ክትብገስ ኣለካ ትብል ሊዝ። ሊዝ ትምህርታ ኣይዛዘመትን ነይራ። ኣብ ፈቐዶ ኣፍ ደገታት እናሓደረት ካብ ድኳናት መግቢ እናሰረቐት እያ ክትነብር ጀሚራ። ሽዑ ኣብ ከምዚ ህይወት እናሃለወት ናብ ሃርቫርድ ዩኒቨርሲቲ ኣትየ ክመሃር ዝብል ሕልሚ ኣብ ውሽጣ ተፈጥረ። ሊዝ ድሕሪ 4 ዓመት ሕልማ ጋህዲ ገበረቶ። ናብ ሃርቫርድ ዩኒቨርሲቲ ዘእትዋ ነጥቢ ረኸበት። ኣብዚ እዋን እዚ ሊዝ ንሓደሽቲ ወለዶ ዛንታኣ ብምክፋል ትርከብ። ሓንቲ ካብተን ብሉጻት መጻሕፍቲ ዝደረሰት፣ ብዙሕ ዝተሸጠት መጽሓፍን ዝጸሓፈት፣ ሓንቲ ካብቶም ብሉጻት ኣቕረብቲ መደረታትን ዓለምና ንምዃን በቒዓ ትርከብ። ኣጋጣሚታት ህይወት ኣመና ጽንኩራት ክኾኑ ይኽእሉ እዮም፣ ልክዕ ከምቲ ንሊዝ ዝኾንዋ። ሊዝ ግን እቶም ኣጋጣሚታት ብዝፈጠሩላ ዘቃጽል ባህጊ ካብ ጎደናታት ኒውዮርክ ወሲዶም ናብ ሃርቫርድ ከም እትጽንበር ገይሮማ እዮም። እዚ ዘቃጽል ባህጊ ሓደ ነገር ንምግባር ወይ እውን ንምዃን ክደፍኣካ ከሎ፣ እቲ ክዓግተካ ዝፍትን ኣጋጣሚታት፣ ደረት ዝኾኑኻ ሕጽረታትን በቲኹ ዘውጸካ ሓይሊ ረኺብካ ምህላውካ ዘክር። ሕልምታትካ ብምግሃድ ነቲ ኣብ ውሽጥኻ ዘሎ ዕዉት ሰብ ክትፈልጦ ትኽእል ኢኻ። ዕብየት ኣብ ኣፍካ ወርቂ ሒዝካ ብምውላድ ዝርከብ ኣይኮነን። ሕልምታትካ ብምስዓብን ነቲ ኣብ ውሽጥኻ ዘሎ ጅግና ሰብ ብምግሃድን እዩ ዝርከብ። እምበኣር፣ ገለ ካብ ጥቕስታት ሊዝ ከቕርበልኩም ክፍትን እየ። ኩሉ ግዜ እኹል ጻዕሪ እንተጌርካ፣ ብቐረባ እንተርኢኻዮን ነገራት ዝሓልፈሉ መንገዲ ኣሎ። ኩሉ ኣብ ደረጃ ቆራጽነትካ እዩ ዝምርኮስ። ነብስኻ ካብቲ ንስኻ ትሓስቦ ንላዕሊ እያ። እዚ ኣብ መንገዲ ዘሎ ጽርግያ ኣብ መዓልቲ ልዕሊ 100 ግዜ ዝፍጸም ኮይኑ፣ ቅርጺ ህይወትካ ዝውስን ድማ እቲ ትገብሮ ምርጫታት እዩ። ህይወት ንስኻ ትብህጎ ትርጉም እያ ትእዝዝ። ዝኾነ ኣብ ካልእ ሰብ ዘሎ ነገር እውን ኣብ ውሽጢ ናትካ ኣሎ። ሸቶታትካ ክሳብ ክንደይ ዘይከኣል ይምሰልካ ብዘየገድስ ኣቐምጥ። ድሕሪኡ ኣብቲ ኣብ መንጎኻን ኣብ መንጎ እቲ ዕላማን ዘሎ ነገራት ኣተኩር። ደሓር ከኣ ብዙሕ መሰናኽላት ከም ዝመጹ ተረዳእ። ሓደ ኣረኣእያ ንሓደ ሸነኻዊ ዓለም ይህብ። ሕለም እምበር ኣይትደቅስ። ምውጋድ ዘይትኣምነሉ ነገር ኩሉ ዓይነት ስጉምቲ ትወስድ ከም ዘለኻ ክትኣምን የኽእለካ። ከም ኣደይ ኩሉ ግዜ ህይወት ሓደ መዓልቲ ከዕርያ እየ እብል ነይረ። ንግዜ ምጽባይ ፍታሕ ከም ዘይኮነ ካብታ ሕልማ ከየግሃደት ዝሞተት ኣደይ እየ ተማሂረ። ኣብ ኣእምሮይ ብቐጻሊ ዝደጋገም ዝነበረ ሕቶ እዩ ተደሪኹ። ብሓቂ ንህይወተይ ክቕይሮ ይኽእል ድየ? ብዙሕ መዓልታት፣ ሰሙናት፣ ኣዋርሕ፣ ዓመታት ምስ ህይወተይ ነገራት ክገብር ክሓስብ ኣሕሊፈዮ ነይረ። ሕጂ ድማ ክፈልጥ ደልየ። ንሓደ ዕላማ ቃል ኣትየ። ኣብ ነፍሲ ወከፍ መዓልቲ ኣበርቲዐ እንተ ደኣ ሰሪሐ፣ ናተይ ክቕየር ይከኣል እዩ። ኣብ ዝሓለፈ ዓመታት ብሓቂ ዓለም ብሓደ ነገር ክሳብ ክንደይ ተኽእሎ ከም ዘለወን ክውንነታዊ ምዃን እንታይ ማለት ምዃን ክነግሩኻ ድልዋት ዝኾኑ ሰባት ከም ዝመልአት ተማሂረ። እቲ ዝተምሃርክዎ ግን ክሳዕ ከይደ ዘይገበርክዎ እንታይ ከም ዝከኣል ብሓቂ ይፈልጥ ኣይነበርኩን። ህይወት ከምኡ ትገብረሉ መንገዲ ኣለዋ። ሓንቲ ደቂቕ ኩሉ ትርጉም ኣለዋ። ኣብቲ ዝቕጽል ነገራት ይቕየሩ፣ ሰባት ይሓሙ፣ ስድራ ቤት ይበታተኑ፣ ኣዕሩኽትኻ ኣፈት ማዕጾኦም ክዓጽዋ ይኽእሉ እዮም፣ ግን ንስኻ ቀጽል። ፈቃር፣ ለጋስ ወሃቢ ሰብ ክኸውን እንተደልየ ኣይፍቱንን እየ። በቃ ፈቃር ለጋስ ወሃቢ ሰብ ክኸውን እየ ዝደሊ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጽረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።